ናይሎም ዝነበረ መደብና ድማ በዚ ናይ ሕጂ ዘቕረብናልኩም ኣጊብኩም ክትኮኑ ተስፋና እዩ ንዝቕፅል ግዜ ወይ ከዓ ንዝቕፅል ግዜ ክሳብ ንረኽብ ከም ኩሉ ግዜ እቲ ካባኹም ዝድለ ንሕና ንሓቶ ድማ ሰብስክራይብ ወይ ከዓ ኣባላት ወይ ከዓ ናትና ተኸታተልቲ ቻነል መታ ንኽትኮኑ ሰብስክራይብ ከይገበርኩም ንኸይትሓልፉ ኣብዚኣ ብትሕትና ንምሕፀነኩም ሓደራ ድማ ንብለኩም ስለዚ ክሳብ ኣብ ቀጻሊ እንራኸብ ሰናይን ሰላምን ንዓኹም ይኹን ዝወደሓንኩም ቻው ሰናይን ሰላምን ንዓኹም ይኹን ባባይ ቻው